سلام بكل قرنات عالم زلهم تخطلت مدى فوريكس أكاديمي كما يلهم أبزل لهم سلام عنا نزلوا قدام سنبت خونوا لكم ناتمنه لو ما عاد ما كم تلمود بناي سومناوي ماركت أناليسيس ويدما ماركت فوركاست حيزة مسيله شير لايك سبسكرايب غيركم كسام مودا تحت كاتاتولين دما بأخبارات يعد معكم أبتيناي فاندامنتال سايد ناي ماركت نرمزينا بزي زلا سومن ብዙሕ ንማርኬት ዝፀሉ ፋንዳሜንታልስ ዳርጋ የለን እቲ ኣብሶሉስ ኣለና ፌደራል ቸርማን ጀረሚ ፓወል ከምኡውን ናይ ዓዲ እንግሊዝን ናይ ካናዳን ስፒች ዝህብሉ ሶሉስ ኣለና እንተዘይኮይኑ ግን ብዙሕ ፋንዳሜንታል ንማርኬት ዝፀሉ ኒውስ የለን እቲ ዝዓበየ ፋንዳሜንታል ኮይኑ ዘሎ ሕጂ እቲ ጂኦፖለቲክስ እዩ ማለት እዩ ጂኦፖለቲክስ ክንብል ከለና እዚ ኣጋጢሙ ዘሎ ከምዚ ንሰምዖ ዘለና ናይ ኢራን ምስ እስራኤል ናይ ከምኡውን ራሻ ዩክሬን ዘሎ ቴንሽናት ብምሉእ እዚ ናይ ሚድል ኢስት ብሓፈሻ ኣዝዩ ዓበይ ተራ ክህልዎ ንመፅእ ዘሎ ሰሙን ካብ ፅባሕ ጀሚሩ ማለት እዩ ኣብ ማርኬት ድማ ኣዝዩ ድራማቲክ ዝኾነ ምቅያራት ክንርኢ ኢና ማለት እዩ ስለዚ ንዕኡ ኣብ ግምት ብምእታው ኣብቲ ቴክኒካል ሳይት ከ እንታይ ይመስል ክንርኢና ማለት እዩ ብቐዳምነት ኣብዚ ከምዚ ንሪኦ ዘለና ናይ ዲኤክስዋይ ወይ ዶላር ኢንዴክስ እቶም ኩሉ ግዜ ተከታተሉ ነዚ ቻነል ናይ ዝሓለፈ ሰሙን ሪኢኹም ትኾኑ ኢኹም ዲኤክስዋይ ነዚ ስትራክቸር ነዚ ብዚ ፎርም ገይርና ዘሎ ዝነበረ ኤሪያ ኦፍ ቫልዩ ብሬክ ክገብሮ ኣይከኣለን ነዚ እንድሕር ብሬክ ዘይገይርና ድማ ናይ ዲኤክስዋይ ቡልሽነስ ክንርኢና ብጣዕሚ ሓያል ዝኾነ ናይ ዶላር ኢንዴክስ ክንርኢና ኢልና ነርና ማለት እዩ ከምዚ ንሪኦ ዘለና ድማ ዶላር ኣዝዩ ኣግሬሲቭ ዝኾነ ናይ ቡልሽ ሰናሪዮ ሂብና ኣሎ ማለት እዩ ሕጂ ድማ ምዚ ኣጋጢሙ ዘሎ ናይ ጂኦፖለቲክስ ሞስት ብናተይ ኣረኣያ ማለት እዩ ዶላር ቡልሽነስ ወይ ድማ ስትሮንግ ኮይን ናይ ምቕፃል ተኽእሎ ክህልዎ ይኽእል እዩ ማለት እዩ ስለዚ ዲኤክስዋይ ከምዚ ንሪኦ ዘለና ናብ 104.7 ኤርያ ናብዚ ሪትሬስ ክገብር ሞ ካብዚ ድማ ክሳብ 106 ናይ ቡልሽ ናይ ምኻድ ተኽእሎ ክህልዎ ይኽእል እዩ ማለት እዩ ስለዚ ብሓፈሽኡ ኣብ ናይ ዶላር ቡል ማርኬት ክርኢ ተኽእሎታት ኣሎ ምክንያቱ ዊደነው እንታይ ከጋጥም እዩ ምክንያቱ ሕጂ ማርኬት ዕፅው ስለ ዘሎ ካብ ሶኑይ ግን ኣዝዩ ድራማቲክ ዝኾነ ምቅያር ናይ ማርኬት ክረኣዩ ደፍነትሊ ምክንያቱ እቲ ፎሬክስ ማለት ኢኮኖሚ ማለት ከዓ ሰባት ማለት እዩ ስለዚ እቲ ዝግበር ዘሎ ኣካይዳ ናይ ማርኬት እቲ ዝግበር ዘሎ ኣካይዳ ናይ ፖለቲክስ ብምሉእ ዘጠቃለለ ማለት እዩ ሪኣክት ክገብር እዩ ማለት እዩ ካብ ሶኒ ዘሎ ግዜ ስለዚ ኣዝዩ ጥንቃቐ ከድልየና ብፍላይ ድማ ኣብ ናይ ሰንበት ማርኬት ኦፐን ሰዓት 10 ዩኬ ታይም ማለት እዩ ዝኾነ ሪኣክሽን ክንገብር የብልናን ማርኬት ዝኾነ ኢንቨስተር ይኹን ከምኡውን ዝኾነ ባንክታት ቅልጡፍ ዝኾነ ሪኣክሽን ኣይገብራን ኢና ኣብቲ ሰዓቱ ምክንያቱ መን ምስ መን ይውግን ካልኣይ ነገር ድማ እቲ ዘሎ ቴንሽን ከመይ ክኸውን እዩ ክርኢ ኣለዎን ማለት እዩ ስለዚ ተኻላጢፍኩም ኣብ ዝኾነ ማርኬት ኣይትእተው ሰንበት ብድሕሪኡ ግን ኩሉ ግዜ ኣብ ናይ ከምኡ ሰርቴን ዘይኮነ ወይ ድማ ርጉእ ዘይኮነ ግዜ ኣብ ዝኾነሉ ደቂ ሰባት ብተለምዶ ናብ ዶላር ናይ ምዝምባል ተኽእሎ ኣድህቦ እዩ ዘለና ማለት እዩ ስለዚ ዶላር ሓይሊ ናይ ምርካብ ተኽእልኡ ዝለዓለ ክኸውን ዝብል ግምት ኣለኒ ስለዚ ዲኤክስዋይ ድማ ሜይቢ ንእሽተይ ፑልባክ ናብዚ ንብሎ ዘለና ናይ 104-105 ኤርያ ክመፅእ ይኽእል እዩ ነዚ ኣብዚ ዘሎ ፌር ቫሊ ጋፕ ፊል ንክገብር ብድሕሪኡ ግን ክሳብ 106 ዝኣክል ናይ ዶላር ቡልሽነስ ክንፅበ ንኽእል ኢና ማለት እዩ ቀፂልና እቶም ንሕና ትሬድ እንገብሮም ፓየርስ 5-6 ዝኾኑ ኣዝዮም ኣብ ኢምፖርታንት ሌቨል ዘለዉ ንዕኦም ማርክ ገይረ ምፅኦም ኣለኹ ኤግዛክትሊ ከምኦም ንዕኦም ማርክ ብምግባር ድማ እቲ ናህና ፐርሰናሊ ናይ ሪስክ ኣሰስ ብምግባር ንዝመፅእ ዘሎ ሰሙን ፈለው ክንገብሮም ንኽእል ኢና ቀፂልና ንሪኦ ፓየር ናይ ጂቢፒ ዩኤስዲ ማለት እዩ ጂቢፒ ዩኤስዲ ከምዚ ንሪኦ ዘለና ኣዝዩ ቢሪሽ ዝኾነ ግዜ እዩ ዝሕልፍ ዘሎ ማለት እዩ ብፍላይ ላስት ዊክ ኢት ዋዝ ኖት ጉድ ናይ ንጂቢፒ ምክንያቱ እቲ ሲፒኣይ ወይ ኮንሱመር ፕራይስ ኢንዴክስ ናይ ዩኤስ ኣዝዩ ፖዘቲቭ ብምምፅኡ ድማ ከምኡውን እቲ ጂኦፖለቲክስ ንባዕሉ ብሓፈሽኡ ናይ ዶላር ቡልሽነስ ስለ ዝነበረ ኣብ ጂቢፒ ዩኤስዲ ድማ
ኣዝዩ ቢሪሽ ዝኾነ ማርኬት ርኢና ነርና ማለት እዩ ከምቲ ኣብ ላስት ዊክ ኣናላይዝ ጌርናዮ ዘለና ድማ ነዚ ቢዩቲፉል ስትራክቸር ብሬክ ኣብ ዝገብረልና ማርኬት ሴል ኦፍ ናይ ምኻድ ተኽእሎ ክህልዎ ይኽእል እዩ ቡሊሽ ኣብ ዝኸደሉ ድማ ኦል ደ ዌይ ክሳብ ኣብዚ ናይ ምብፃሕ ኢልና ማለት እዩ ስለዚ እቲ ቢሪሽ ሰንቲሜንት ሳብ ዝፎርም ምስ ገበረና ኦል ደ ዌይ ማርኬት ኢዝ ድሮፒን ሕጂ ድማ እንታይ ኢና ክንፅበ ሜይቢ we may get retracement ወይ ድማ pullback ናብ 1.2529 ኤርያ ናብ ስትራክቸር እዚ ምክንያቱ ኣብ ስለ ዘለና ኣግረሲቭ ዝኾነ ኢምባላንስ ካንድልስ ስለዚ ነዚ ስትራክቸር እዚ ፊል ክገብረልና እዩ ድሕሪኡ ግን all the way ሴል ናይ ምኻድ ተኽእሎ ክህልዎ እዩ ማለት እዩ ስለዚ ብሓፈሻ will be in a bearish GBPUSD ክሳብ 1.25200 ብሬክ እንተዘይገርና ማለት ስትራክቸር እዚ ብሬክ ተገይርና ጥራሕና ባይ ፖዚሽን ክርኢ ብሓፈሽኡ ግን ድሕሪእናዮ all the way ፓውንድ USD ናብ 1.21 ስትራክቸር ናብዚ ናይ ምውራድ ተኽእሎ ዝለዓለ ክህልዎ እዩ ማለት እዩ ስለዚ ነዚኣ ብፅሞና ክንከታተላ ኢና ዝኾነ ሪኣክሽን ናይዚ ጂኦፖለቲክስ ድማ ክንርኢና ማለት እዩ ስለዚ ንእሽተይ ፑልባክ ናብዚ እንድሕር ረኺብና ኣፍተር ሪጀክሽን ድማ ሴል ፖዚሽን ክርኢና ማለት እዩ ቀፂልና ኣብ ናይ ዩሮ USD ክርኢና ዩሮ USD ከምቲ ኩሉ ግዜ ንብሎ ምስ ናይ GBP USD ፖዚቲቭ ኮሪሌትድ ዳርጋ ራይትን ሌፍትን ሃንድ እዮም ክልቲኦም ተተሓሒዞም እዮም ዝኸዱ ስለዚ ክልቲኦም ዳርጋ ሓደ ዓይነት ስትራክቸር ወይ ድማ ሓደ ዓይነት ናይ ማርኬት ቴክኒካል ሲማ ፎርም ገይሮምልና ዘለዉ ስለዚ ኣብ ናይ ዩሮ USD እውን ናብ 1.07 ሪትሬስመንት ለሚሲ ፒፕ ክንደይ ፒፕ ይኸውን ኣለና ኣብዚ ኦልሞስት ናይ 60 ክሳብ 65 ፒፕ ዝኸውን ኣለና ማለት እዩ ነዚ ሪትሬስመንት እዚ እንድሕር ረኺብና ድማ ሴል ፖዚሽን ክርኢ ንኽእል ኢና ካብኡ ንታሕቲ ድማ ኦል ደ ዌይ እንድሕር ርኢናዮ ኣዝዩ ኢምፖርታንት ዝኾነ ለበል ኣለና ናብ 1.04 ክሳብ ኣብዚ ናይ ምውራድ ተኽእሎ ዝለዓለ ኣለዎ ዩሮ USD so as long as above this structure ዘይወፀልና it is not right time to look for bullish buy ምርኣይ ኣብ ናይ ዩሮ USD not really worse unless we see this breakout ማለት እዩ ግን ብሓፈሽኡ anything can happen at any time እዚ ንብሎ ዘለና ናይ ማርኬት ናይ ጂኦፖለቲክስ anything can happen እንታይ ከጋጥም እዩ ብዙሕ ዝፍለጥ ነገር የብሉን ግን ብሓፈሽኡ እዚ እንድሕር ርኢና ጥራሕና ኣብ ናይ ዩሮ USD ንባይ ፖዚሽን ክንርኢ ቀፂልና ናይ USD GPY ክርኢና USD GPY እንድሕር ርኢናዮ ኣብዚ ፎርም ጌራትልና ዘላ ስትራክቸር ቨሪ ቢዩቲፉል ዝኾነ ናይ ማርኬት አኩሚሌሽን ፎርም ጌርልና ኣሎ ብናይ ፎርሄድ ታይም ፍሬም እንድሕር ርኢናዮ ማለት እዩ ንንውሕ ዝበለ መዓልታት ዳርጋ ዊካንሰይ ዳርጋ ሰሙን ሙሉእ ማለት እዩ ኣብዚ አኩሚሌሽን ወይ ድማ ኣብዚ ናይ ሬንጅ እያ ዘላ ማለት እዩ ስለዚ ዊልሲ እንታይ ክመስል እዩ ምክንያቱ ክልቲኦም ሕጂ ካብቶም ሴፍ ሄቨን ተባሂሎም ዝፅውዑ GPY and USD ማለት እዩ ኣብ ናይ ከምኡ ማርኬት ርጉእነት ኣብ ዘይህልወሉ ኣዝዮም ተደለይቲ ዝኾኑ ፓየርስ እዮም ምክንያቱ GPY በቲ ዘለዎም ናይ ኢንተረስት ሬት ኣዝዩ ዝተሓተ ኢንተረስት ሬት ፍላክቹዌት ስለ ዘይገብር ን17 ዓመት ዝኣክል ሰትል ኮይኑ ስለ ዝነበረ ከም ሴፍ ሄቨን ይፅዋዕ ማለት እዩ ሕጂ ድማ እዚ ኩነታት ኣጋጢሙ ዘሎ ንGPY ከመይ ኣረኣእያ ክገብረሉ ብሓፈሽኡ ድማ እቲ ሪሌሽን ከዓ እቲ ናይ ትሬድ ዝምድናታት መብዛሕትኡ ጃፓን ምስ ናይ ኤሽያ ስለ ዝምርኮስ እውን ኣብ ኢኮኖሚ እውን ፅልዋ ክገብረሉ ይኽእል እዩ ግን ብሓፈሽኡ ድማ if this market broke this structure ማለት እዩ ዋላ ነዚ ብሬክ እንድሕር ገይርልና ብዘይ ዝኾነ hesitation we can take ክሳብ 150 ሴል ፖዚሽን ክንሕዝ ንኽእል ኢና ማለት እዩ ዋንስ እዚ ማርኬት እዚ ብሬክ እንድሕር ገይርልና 150 is our destination stop loss ናና above this level ብምግባር ማለት እዩ straight away ብዘለዎ ፕራይስ ቡሊሽነስ እንድሕር ብሬክ ገይርልና ድማ of course all time high ስለ ዝኾነ ታርጌት ንገብረሉ የለን ግን at least we can take 1 to 3 ኣዝዩ ንላዕሊ ድማ ናይ ባይ ፖዚሽን ናይ ምኻድ ተኽእሎ ክህልዎ ማለት እዩ ስለዚ USD GPY ድማ
بخمزيا من قد جيركم مارك جبروا very beautiful setup كتكون يعني نزد مسزلو سومن كنزلنا ناي جي بي واي كرينا سوري جي بي واي last week نحرينا برايس بولش دحرزيا كاندل زيا فورم خوينات لنا سلا زنبرت كابزي بولش ناي مخاد ماركت كله إلنا أنالايز جيرنا نيرنا مالتي all the way up دحرينا دما لعلي 250 260 زخون all the way بمنصر بيب كنرئن كلنا مالتي وشت زسومن تراح لعلي 250 بيب زخون all the way لعلي كيدا مالتي كاب ساندي حجين دحرينا دما برايس ستريت أوي نتي imbalance structure نحنا فيل جيرنا اللوبزي at the same time دما برايس reject جيرنا لوزن ريزلنا برايس beautiful rejection تعري دما bullish confirmation candles form خوينو ملنا لو سلازي برايس at any given time 290 دحر بريك جيرنا 290 مارك جبروا 290 بريك جيرون دحر برايس بيلو عازلنا بناي higher time frame ستريت اوي 285 تارجتنا هنا مالتي كساب 285 سيل ناي مخد تخلو كلوي at the same time دما برايس ندحر ريتريس جيرنا زي ارياز ريجكت خويننا دما باي بوزيشن كنحزينا سلازي جي بي واي ازيا بلست زغونت سيت ابالاتنا مالتي لاست ويك كم تزبلنايو after this breakout beautiful زغونه موف كساب 250 بيب كيدلو حجي دما نز ستراكچرز ملو بملو فيل جيراتنا لا سلازي ናብ ዝኾነ ዳይሬክሽን ብከምዚ ክንሪኣ ኢና ማለት እዩ ቀፂልና ጂቢፒ ሲኤችኤፍ ሒዘ ኣለኹ ብዙሕ ትሬድ ኣይንገብራ ኢና እዚኣ ማርኬት እዚኣ ግን ኣዝዩ ኢምፖርታንት ዝኾነ ለበል ፎርም ጌራትልና ስለ ዘላ ምፅያ ኣብዚ እንድሕር ርኢናዮ ማዕረኽ ንደይ ዲስ ማርኬት ዋዝ ኢን ቡሊሽ ሙቭ ወይ ድማ ናይ ቡሊሽ ሰንቲመንት ከም ዝነበረ ነዊሕ ግዜ ማለት እዩ ኣብዚ ክንሪኦ ንኽእል ኢና ሕጂ ግን ግዜኡ ኣኺሉ እዩ ዝመስል ናይ ሴለርስ ኮንትሮል ማለት እዩ ፕራይስ دعرينا هاي رايس فورم قبراي كعلنا بزي ستريت اوي ريجكشن نرئلنا ريجكشن نرئلنا برايس دما نزي ريتريس كيرلنا لو سلازي the only thing ابزيان نصبيا برايس نازي فول بريك اوت راح مالتي برايس ندحنا زي ملو بملو بريك كيرلنا to the downside all the way ناب حدا نتب 0.6 نزي ناي مورات تقولو زعبي تقولتات كلوي مالتي سلازي أبزن دحرينيا درجة 760 up to 750 بيبس خونا لنا مالتي the downside سلازي أزيا beautiful كتكونيا ولهون بناي daily time frame دحرينيا خا أبذكر ريانا خلينا price رغم داي reject جيرلنا اللوبز مالتي this one is our higher time frame market levels جدما straight away price نعيو react جيرلنا زلو مالتيو so it will be beautiful if كم زنبلو زلنا below نحرا عزياتلنا ناي جي بي بي سي اتش اف stop loss نحنا above this level بمقبار دما all the way sell position كنحزا نخلينا والتي finally ناي XAU ويدما ناي gold كرينا gold if نحرينا last week ناي Sunday video مالتيو price فيديو كنسرح كلنا سنبت أبزي يعني رامالتيو ناب سرانسلستان ريتريس مسكبرة باي بوزيشن ناب زخونة جزية سيلا ينبلينا ناي جولد سرانسلستان ريتريس نحرجير لناجن باي كنبلينا إلنا أنالايز جيرنا يعني رنا ساندي كم as result demand حرينيا price straight away retrace ناب سرانسلستان this is our retracement area بدحري دما all the way this market flow up حجي ناب سرانسلستان حرينيا straight away مالك بلك accuracy هم مسيو نخنبل لي أيكون كون جنتي analysis why توم key points ويدما key areas market ناو عند حرمت إلا نباي position إلا رئيني أنيرنا كاريكم سلس دلوغي بدحري جن all the way this market دما it should up حجي خداينا كنسبك up gold جدما price سران سلستن شدش سران سلستن سوسا بريك ساب زي قبره زغونه باي أي نبل
23 this is our key level ማለት እዩ ኣብዚ ስትራክቸር ቢዩቲፉል ፎርም ጌራትና ኣላ ስለዚ 23 ብሬክ እንድሕር ጌራ ኣባብ ዓፂልና ግን ስትሬት ኣዌይ ባይ ፖዚሽን ክርኢና if we got rejection from this structure ከዓ ሴል ፖዚሽን ክርኢና ማለት እዩ all the way to the downside እቲ ዝዓበየ ሴል ካብ ድሕሪኡ 23 ብሬክ ኣውት ድማ all the way ሴል ፖዚሽን ክርኢና ሕጂ እንድሕር ርኢና ኣብዚ ፎርም ጌራትና ዘላ this እዚኣታ ናይ ሴለርስ ማርኬት ኮንትሮል ጌሮም ከም ዘለዉ እተርእየና ዘላ ማለት እዩ ስለዚ there is high probability gold ሴል ፖዚሽን ናይ ምኻድ ትኽእሉ ሕጂ እዚ በቲ ቴክኒካል ሲና ንብል ዘለና እዚ ፋንዳሜንታል ጋጢሙ ዘሎ ጂኦፖለቲክስ ግን እንታይ ክወልድ ድዩ we don't know ማለት እዩ ስለዚ it may jump ልክዕ ማርኬት ኦፐን absolutely ሕጂ ናይ ማርኬት ስሊፔጅ ጃምፕ ክጋጥም እዩ ሶኒ ፕራክቲካል ክትከታተልዎ ትኽእሉ ኢኹም ዝኾነ ከምዚ እንድሕር ጋጢሙ ቅድሚ ማርኬት ኦፐን ሕጂ ማርኬት ሪኣክሽን ክገብር ከሎ ኢንስቴድ ኦፍ ኣብዚ ክኸፍት ይኽእል እዩ ፕራይስ ካብዚ ክጅምር ይኽእል እዩ ወይ ድማ ጃምፕ ገይሩ ድማ ካብዚ ክጅምር ይኽእል እዩ ፕራይስ እዚ ግድን ተርእዮ ሎም ፅባሕ ሎም ምሸት ማለት እዩ anyway ቀዳም መሲል ንሰሩ ሎም ምሸት እዚ ክንከታተሎ ንኽእል ኢና ጃምፕ ክጋጥም ይኽእል እዩ ግን እቲ ፋንዳሜንታል ኣቦትኡ እንከሎ ወይ እቲ ጂኦፖለቲክስ ኣቦትኡ እንከሎ ቴክኒካሊ ግን 23 ብሬክ እንድሕር ረኺብና ስትሬት ኣዌይ ንባይ ክንሕዚና all the way ክሳብ 25 ናይ ምብፃሕ ተኽእሎ ኣለዋ ማለት እዩ 25 ናይ ምውሳድ ተኽእሎ ዝለዓለ ኣለዋ ማለት እዩ ስለዚ if we got above this level stop loss ናህና ቢለው ጌርና bullish position ክንሕዚና rejection እንድሕር ጌራትልና ካብዚ ድማ ንሴል ፖዚሽን ክርኢና ማለት እዩ ስለዚ እቲ ቴክኒካልስ እዚኦም ይመስሉ ማለት እዩ ግን ኣብ ቴክኒካሊ there is no guarantee ምክንያቱ እቲ ዝዓበየ ነዚ ማርኬት እዚ ዝፀልዎ እቲ ፋንዳሜንታል ወርልድ ወይ እቲ ጂኦፖለቲክስ ማለት እዩ እሱ ሕጂ ብጥንቃቐ ክንሪኦ ዘለና እቱ ናይ እንድሕር ከመይ ክኸውን ድማ ኣብ ሚድ ኦፍ ደ ዊክ ሜይቢ ሰሉስ ወይ ረቡዕ ኣብዴት ካልእ ቪድዮ ሒዘ ክምለሰኩም እየ ክሳብ ሽዑ ድማ ምክትታልኩም ብጣዕሚ የመስግን ኣብ ዘለናዮ ሰላምን ጥዕናን ንዓለምና ድማ ሰላም የውርደላ ሰሰናዩ ቻው